ሰላም ዝኸበርኩም ተዓዘብቲ፣ ንሎሚ 26 መጋቢት ዝተዳለወ ዕለታዊ ዜና ስፖርት እንሆ። ተስፋ ኣለም ገብረ ዮሃንስ ኣዳልይዎ ኣሎ። ኤርትራውያን ተቐዳደምቲ ብሽክለታ ኣብ ዝተፈላለዩ ውድድራት ብሉጽ ውጽኢት የመዝግቡ ኣለዉ። ውድድር ቮልታ ካስቲላ ካታሎንያ ትማሊ ዓርቢ ብናይ ሓምሻይ መድረኽ ውድድር ቀጺሉ ነይሩ። ተቐዳደምቲ 187 ኪሎ ሜተር እዮም ሸፊኖም። ኤርትራዊ ተቐዳዳማይ ክለብ ዳይሜንሽን ዳታ መርሃዊ ቅዱስ ድማ መበል 34 ደረጃ ኣትዩ። ኣብ ውድድር ውህሉል ግዜ መርሃዊ ካብ ቀዳማይ ዘሎ ኮሎምቢያዊ ናሮ ኪንታና ብ2 ደቂቕን 23 ካልኢትን ድሒሩ መበል 24 ደረጃ ይርከብ። ኣብ ናይ መንእሰያት ውድድር ብውህሉል ግዜ መርሃዊ ቀዳማይ ካብ ዝርከብ እንግሊዛዊ ሆጅ ካርቲ ብ1 ደቂቕን 2 ካልኢትን ጥራይ ድሒሩ ራብዓይ ደረጃ ሒዙ ከም ዘሎ ተፈሊጡ። እዚ ከምዚ ኢሉ እንከሎ፣ ብዝተፈላለየ መድረኻት ዝሰላሰል ዘሎ ዙር ኣልጀርያ ትማሊ ብዓርቢ ብናይ ሳልሳይ መድረኽ ቱር ኢንተርናሽናል ዲ ኮንስታንቲን ቀጺሉ። ተቐዳደምቲ ካብ ዲዶቺ ሞራድ ናብ ኮንስታንቲን ንምብጻሕ 130 ኪሎ ሜተር ዝርሕቀቱ ውድድር ኣካይዶም። ኣብቲ ውድድር ተቐዳዳማይ ሃገራዊት ጋንታ ኤርትራ ተስፋኦም ዑቕባማርያም ሳልሳይ ደረጃ ኣትዩ። ነቲ ውድድር ኣልጀርያዊ ተቐዳዳማይ ክለብ ኣልነስር ዱባይ ዓድል ኣብራር 3 ሰዓት 12 ደቂቕን 20 ካልኢትን ቀዳማይ ኮይኑ ክዕወተሉ እንከሎ፣ ወዲ ሃገሩ ያሲን ሓምዛ ድማ 42 ካልኢት ጥራይ ድሒሩ ካልኣይ ደረጃ ሒዙ ኣሎ። ተስፎም ብተመሳሳሊ ካብ ቀዳማይ ዝኣተወ ዓድል 42 ካልኢት ጥራይ ድሒሩ ውድድሩ ምፍጻሙ ተፈሊጡ። ኣብ ናይ ነጥቢ ውድድራት ተስፎም 33 ነጥቢ ብምውህላል ሻምናይ ደረጃ ሒዙ ኣሎ። ሻምፒዮን ፍርቂ ማራቶን ዓለም ሎሚ ድሕሪ ቀትሪ ካብ ሰዓት 5 ጀሚሩ ኣብ ካርዲፍ ዓባይ ብሪጣንያ ተኻይዱ ኣሎ። ቻምፒዮን ፍርቂ ማራቶን ዓለም 2016 ሎሚ ቀዳም ብኣቆጻጽራ ሃገርና ካብ ሰዓት 5:10 ኣብ ካርዲፍ ዓባይ ብሪጣንያ ተኻይዱ። ሃገራዊት ጋንታ ኣትሌቲክስ ኤርትራ ሳልሳይ ደረጃ ወጺኣ ነሓስ መዳልያ ተሸሊማ ውድድራ ብኽብሪ ፈጺማ። ክብረ ወሰን ኦሎምፒካዊ ኣትለት ንጉስ ፍርቂ ማራቶን ዘርእሰናይ ታደሰ ክስበር ኣይተኻእለን። ኣብዚ ናይ ሎሚ ውድድር ኣብ ውድድር ፍርቂ ማራቶን ንኻልኣይ ግዜኡ ዝሳተፍ ዘሎ ኣባል ሃገራዊት ጋንታ ኣትሌቲክስ ኤርትራ ኣብራር ዑስማን ሻብዓይ፣ ንጉሰ ኣምለሶም መበል 13፣ ህዝቅኤል ተወልደ መበል 17፣ ሳምሶም ገብረ ዮሃንስ ድማ መበል 24 ደረጃታት ብምእታው ኤርትራ ኣብ መድረኽ ደይባ ነሓስ መዳልያ ክትሽለም ኣኽኢሎማ። ካብ 48 ሃገራት 88 ኣትለታት ምስ 20,000 ናይ ጥዕና ተወዳደርቲ ኣብ ናይ ምጅማር መስመር ተረኺቦም። ምጅማር እቲ ውድድር እተበስር ጥይት ምስ ተተኮሰት ቅድሚ ውድድር ነዚ ጸወታ ከም ዝዕወተሉን ክብረ ወሰን ኣትለት ዘርእሰናይ ታደሰ ከም ዝሰብርን ብምግላጽ ማእከል ስሕበት እቲ ማዕከናት ዜና ዝኾነ ኬንያዊ ካሞሮ ብብራኹ ክወድቕ ተራእየ። ይኹን እምበር ምስ ግዜ ኬንያውያን ጎየይቲ ነቲ ውድድር ብምቁጽጻር ሓያል ቅልጣፈን ናህርን ብምውሳኽ ነቲ ውድድር ከቢድ ከም ዝኸውን ገበርዎ። ኣብ መወዳእታ ኬንያዊ ጀፈሪ ኪፕሳን ካማሮ ኣብ ምጅማር ውድድር ንዘጋጠሞ መውደቕቲ ተጻዊሩ ንውድድሩ ብናቱ መንገዲ ብምቕላስ 59:10 ሰዓት ብምህራም ኣብ መወዳእታ ቀዳማይ ኮይኑ ተዓዊቱ። ንሱ በዚ ሎሚ ዘመዝገቦ ዓወት ድሕሪ ወዲ ሃገሩ ፖል ታርጋትን ኤርትራዊ ንጉስ ፍርቂ ማራቶን ዘርእሰናይ ታደሰን ንውድድር ፍርቂ ማራቶን ኣከታቲሉ ዝተዓወተ ኣትለት ንምዃን በቒዑ ኣሎ። ካማሮ ብዘርእሰናይ ታደሰ ተመዝጊቡ ንዝርከብ ክብረ ወሰን ክሰብር ኣንቂዱ ኣትዩ ምንባሩ ይፍለጥ። በዚ ድማ ንሱ ተሸላሚ 30,000 ዶላር ክኸውን በቒዑ ኣሎ። ካልኣይ ወዲ ሃገሩ ካሮኪ ክወጽእ ከሎ፣ ሳልሳይ ድማ ተዓዋቲ ኦሎምፒክ 5,000ን 10,000ን ሜትሮ ሶማላዊ መበቆል ዘለዎ እንግሊዛዊ ሞ ፋራሕ ብምዃን ውድድሮም ፈጺሞም። ብደረጃ ጋንታ ኬንያ ቀዳመይቲ ብምውጻኣ ተሸላሚት ወርቂ መዳልያ ክትከውን ከላ፣ ኢትዮጵያ ካልኣይ ደረጃ ብምሓዝ ብሩር መዳልያ፣ ኤርትራ ድማ ሳልሳይ ደረጃ ብምሓዝ ነሓስ መዳልያ ተሸሊመን። ኣቐዲመን ደቂ ኣንስትዮ ኣብ ዘካየደኦ ውድድር ኬንያ ቀዳመይቲ፣ ኢትዮጵያ ካልኣይቲ፣ ጃፓን ድማ ሳልሳይ ደረጃታት ብምሓዝ ወርቂ፣ ብሩርን ነሓስን መዳልያታት ተሸሊመን። ኣብዚ ውድድር ካብ ዝተፈላለየ ኩርናዓት ናይ ዓባይ ብሪጣንያ ዝመጹ ኤርትራውያን ንሃገራዊት ጋንታ ኣትሌቲክስ ኤርትራ ሙሉእ ደገፍ ክህብዋ ከም ዝወዓሉ ካብቲ ቦታ ዝረኸብናዮ ሓበሬታ የረድእ። ሻብዓይ ፈስቲቫል ላዕለዎት ትካላት ትምህርቲ ኤርትራ ትማሊ ዓርቢ ብግጥማት ኣውዲቕካ ምሕላፍ ቀጺሉ ነይሩ። ኣብ ዝተኻየደ ስፖርታዊ ውድድራት ኣብ ግጥማት ኩዕሶ እግሪ ብደቂ ተባዕትዮ ኮሌጅ ስነ ትምህርቲ ኣብ ልዕሊ ኮሌጅ ጥዕና ኣስመራ ብገፊሕ 3-0 ክትዕወት እንከላ፣ ምስ ኮሌጅ ስነ ፍልጠት 1-1 ዝተፈላለየት ኮሌጅ ሕርሻ ሓመልማሎ ብፍጹም ክላዕ 3-2 ተዓዊታ። በዚ ድማ ኮሌጃት ስነ ትምህርትን ሓመልማሎን ናብ ግጥም ፍጻመ ሓሊፈን። ኣብ ተመሳሳሊ ጸወታ ደቂ ኣንስትዮ ኮሌጅ ሕርሻ ሓመልማሎ ንስነ ፍልጠት ጥዕና ኣስመራ ብፍጹም ክላዕ 4-3፣ ከምኡውን ኮሌጅ ጥበባትን ማሕበራዊ ስነ ፍልጠትን ዓዲ ቀይሕ ንኢንስቲትዩት ቴክኖሎጂ ስነ ፍልጠት 3-0 ብምስዓር ንዋንጫ ሰጊረን። ኣብ ውድድራት ኩዕሶ መርበብ ደቂ ኣንስትዮ ሓመልማሎ ንኢንጂነሪንግ 3-2፣ ኢንስቲትዩት ቴክኖሎጂ ስነ ፍልጠት ንዓዲ ቀይሕ ብተመሳሳሊ ውጽኢት 3-2 ረሲዐን ናብ ዝቕጽል መድረኽ ክሰግራ እንከለዋ፣ ብደቂ ተባዕትዮ ድማ ሓመልማሎ ንስነ ትምህርቲ፣ ሓልሓለ ንኢንስቲትዩት ቴክኖሎጂ ስነ ፍልጠት 3-2 ኣሰኒፈን ንዋንጫ ሰጊረን። ኣብ ጸወታታት ኩዕሶ ስክዔት ደቂ ኣንስትዮ ስነ ትምህርቲ ንጥዕና ኣስመራ 37 ብ30፣ ዓዲ ቀይሕ ንኢንስቲትዩት ቴክኖሎጂ ስነ ፍልጠት 26 ብ20 ኣፋንየን ንፍጻመ ማዕድየን። ብደቂ ተባዕትዮ እውን እንተኾነ ኢንጂነሪንግ ንጥዕና ኣስመራ 37 ብ36፣ ኤዱኬሽን ንኢንስቲትዩት ቴክኖሎጂ ስነ ፍልጠት 29 ብ22 ብምስዓር ናብ ዋንጫ ዘሊለን። ኢለን። ብሃማማተ ዞባ ሳዋን ላዕለዎት ትካላት ትምህርትን ተወዲቡ ዝካየድ ዘሎ እዚ ፌስቲቫል እዚ ጽባሕ ሰንበት ኣብ ሰዓታት ቅድሚ ቀትሪ ኣብ ሜዳ ኮሌጅ ማይ ነፍሒ ብዝካየድ ጽምብል ክዛዘም እዩ። ስፖርታዊ ንጥፈታት ኣባላት ሓይልታት ምክልኻል ኤርትራ ማእከላይ ግንባር ኣብ ዝሓለፈ ሳልስቲ ቀጺሉ ነይሩ። ኣብ ጾሮና ብውዕዉዕ መንፈስ ዝካየድ ዘሎ ውድድራት ማእከላይ ግንባር ዝሓለፈ ሳልስቲ ብግጥማት ኩዕሶ እግርን መርበብን ቀጺሉ ነይሩ። ኣብ ግጥማት ኩዕሶ እግሪ ደቂ ተባዕትዮ ዮሴፍ እስጢፋኖስ፣ ኣሮን ሕድሩን ዓወት ተሾመን ኩዕሶ ምስ ሰኪዔት ኣብ ዘራኽብሉ፣ ጋንታ ደምሒና ኣብዚ ውድድራት ኣብ ዘካየደቶ ሰለስተ ጸወታታት ብምዕዋት ስዕረት ከይቀመሰት ነቲ ውድድር ብመሪሕነት ትቕልሶ ኣላ። እዘን ጋንታት ብደቂ ኣንስትዮ ኣብ ዘካየዶ ግጥም ናቕፋ ንደምሒና 4-0 ተዓዊታትላ። ኣብዛ ግጥም ሓለቓ ጋንታ ናቕፋ ልደታ የማነ ሰለስተ ግዜ ኩዕሶ ኣብ ሰኪዔት ደምሒና ብምዕላብ ሃትሪክ ሰሪሓ። ንሳ ኣብ ሰለስተ ዓይነታት ስፖርት ማለት ኩዕሶ እግሪ፣ መርበብን ያታዊ ስፖርትን እትነጥፍ ዘላ ኣብነታዊት ስፖርታዊት እያ። ኣብ ዓዲ ዃላ ዝሰላሰል ዘሎ ውድድራት ማእከላይ ግንባር ብረቡዕ ብግጥማት ኩዕሶ እግሪ ክልቲኡ ጾታ ቀጺሉ። ብደቂ ኣንስትዮ መድሕን ንብሪጎን 1-0 ተዓዊታትላ። ንእንኮ ሸቶ መድሕን ናርዶ ዜናዊ ኣመዝጊባታ። እዘን ጋንታት ብደቂ ተባዕትዮ ኣብ ዘካየደ ጸወታ ሓደ ብሓደ እየን ተፈላልየን። ገዲም ተጻዋታይ ሰመረ ሰጊድ ንጋንታ መድሕን ከምኡውን ቻላቸው ወርቀ ንጋንታ ብሪጎን ነፍሲ ወከፎም ሓሓንቲ ሸቶ ኣመዝጊቦም። ኣብ ሰንዓፈ ኣብ ዝቐጸለ ጸወታታት ብኩዕሶ እግሪ ደቂ ኣንስትዮ ሂላል ብሸቶ ዮሃና ተክለሃይማኖት ንደንደን 1-0፣ ብደቂ ተባዕትዮ እውን ሂላል ንደንደን ብተመሳሳሊ ያረድ ሃብተ ብዘመዝገባ ሸቶ 1-0 ተዓዊታትላ። ኣብ ግጥማት ኩዕሶ መርበብ ደቂ ኣንስትዮ ሂላል ንደንደን 2-0፣ ብደቂ ተባዕትዮ ድማ ሕጂ እውን ሂላል ንደንደን ብገፊሕ 3-0 ኣፋንያታ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ተፈጺሙ።